ጋንታ ሄኖክ ሙሉብርሃን ፕሮቲም ግሪን ፕሮጀክት ፓርዲያን ንሻምፒዮን ኣህጉር ኣፍሪቃ ንምጽምባል ብታሪኻዊ ኣፍራይ ደ ሮዛ ዝተሰርሐት ናይ ሄኖክ ሙሉብርሃን ሓዳስ ብዓይነታ ዝተዳለወት ብሽክለታ ብምቕራቡ ብሓበን ይገልጽ። እንቋዕ ሓጎሰካ ሄኖክ ጽቡቕ ዕድል ንምንኤልካ። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ናይ ረብዓይ መድረኽ ዕምሪ ዘለዎ ዘዋሪት ዋንጫ ዞባ ማእከል ካብ 9 ክሳብ 30 ሚያዝያ 2023 ክካየድ እዩ። ሰንበት ኩሎም ዲቪዥናት ዳኮርሶ ብዝሳተፍዎ ውድድር ኣብ ጎደና ኣፍ ዓበት ከባቢ እንዳማርያምን ክፍልም እዩ። ኣብዚ ዓመተ ስፖርት ኣብ ፕሪምየር ሊግ ካብ ኣሌክሳንደር ኢሳቅ ንላዕሊ ኣብ ውሕድ ደቃይቕ ሸቶታት ዘመዝገበ ሃላንድ ጥራዩ። ቪቫ ኤርትራ ዮንሳ ቪንገጋርድ ንኻልኣይ ግዜ ኣከታቲሉ ተዓዋቲ መድረኽ ኢትዞልያ ቦስኮ ካንትሪ ኮይኑ ናይ ወርልድ ቱ ደረጃ ዓቐን ዘለዎ ውድድር ኢትዞልያ 6 ሚያዝያ ብራብዓይ መድረኹ ቀፂሉ ኣብ ዝወዓለሉ ዕዉት ዙር ፈረንሳ 2022 ዮንሳ ቪንገጋርድ ካብ ጋንታ ጃምቦ ቪዙማ ንሚካኤል ላንዳ ብምርታዕ ቀዳማይ ኮይኑ ተዓዊቱ። ቪንገጋርድ ትማሊ ኣብ ሳሳይ መድረኽ እውን ኣብ ተሪር ዓቐብ ኣብ ዛዘመሉ ቀዳማይ ኮይኑ ብምዕዋት ብጫ ማልያ ካብ ኢድ ሸሊንግ ክምንጥላ ክኢሉ እዩ። ኤርትራዊ ፕሮፌሽናል ተቀዳዳማይ ክለብ ትሬክ ሰጋ ፈሬዶ ናትናኤል ተስፋጼን ምስ 5 ዝኣባላታ ዝሃደመት ጉጅለ ውዒሉ ዝነኣድ ቃልሲ ብምክያድ ኣብታ 131 ኪሎ ሜትር ዝነበረት ናይ ሞንጎ ቅጽበታዊ ውድድር ቀዳማይ ብምዃን 10 ነጥብን 3 ቦናስ ካልኢትን ክረክብ ክኢሉ። ውድድር ክዛዘም 27 ኪሎ ሜትር ክተርፎ ግን ብኢኔስ ትቕለስ ዝነበረት ዓባይ ጉጅለ ስለ ዘርከበቶ ምስ ትህልኽ ዝወዓሎ ኣመዛዘሚ መበል 146 ደረጃ ሒዙ ዛዚሙ። ሻምፒዮን ኤርትራ ኣብ 2022 መርሃዊ ቅዱስ ድር መበል 84 ደረጃ ሒዙ ክዛዝም ከሎ ኣማኒኤል ገብረ እግዚኣብሄር ናይ ትሬክ ሲጋ ፈርዶ ከዓ መበል 147 ደረጃ ሒዙ ዛዚሙ። ሰርጂዮ ሂጉታይ ባሮ ሃንስ ግሮሄ ኣብ 5ይ መድረኽ ኣብ ኢትዞልያ ባስ ካንትሪ ቅጽበታዊ ዓወት ኣመዝጊቡ። ናይ ወርልድ ቱር ደረጃ ዓቐን ዘለዎ ውድድር ኢትዞልያ ሎሚ 7 ሚያዝያ ብ5ይ መድረኹ ቀፂሉ ኣብ ዝወዓለሉ ንዕውት ዙር ፈረንሳ 2022 ዮናስ ቪንገጋርድ በሊጹ ካብ ጋንታ ባሮ ሰርጂዮ ሂጉታይ ቀዳማይ ኮይኑ ተዓዊቱ ብ3 ሰዓትን 59 ደቂቕን 57 ካልኢትን። ካልኣይ ባግሊሎ ኣንድሪያ ሳውዳል ካብ ኪክስቴፕ ሳሳይ ኤስኬ ጀልሞስ ጀንሰን ማቲያስ ካብ ትሬክ ሴጋ ፈርዶ። ኣብዚ ናይ ሎሚ ሓያል ውድድር ኤርትራውያን ተቐዳደምቲ ውፅኢት ምስ ንዕዘብ ንወዲ ጋንቱ ናይ ኢኤፍ ኤዲኬሽን ሪቻርድ ካርፓስ ኣብ ምሕጋዝ ዝርከብ ሻምፒዮን ኤርትራ 2022 ፕሮፌሽናል ተቐዳዳማይ መርሃዊ ቅዱስ መበል 81 ደረጃ ሒዙ ክዛዘም ከሎ ፕሮፌሽናል ተቐዳዳማይ ኣማኒኤል ገብረ እግዚኣብሄር ናይ ትሬክ ሴጋ ፈርዶ ካብ መበል 82 ደረጃ ሒዙ ዛዚሙ። ፕሮፌሽናል ተቐዳዳማይ ክለብ ትሬክ ሴጋ ፈርዶ ናትናኤል ተስፋጼን መበል 94 ደረጃ ሒዙ ዛዚሙ። ኣብዚ ተኻይዱ ዘሎ 5 መድረኻት ኣብ ናይ ግዜ ብጫ ማልያ ዮናስ ቪንገጋርድ ንውድድሩ ብ21 ሰዓትን 8 ደቂቕን 52 ካልኢትን ብምዝዛም ቀዳማይ ኮይኑ ክመርሖ ከሎ ካልኣይ ሚካኤል ላንዳ ብ13 ካልኢት ተፈንቲቱ ሳልሳይ ዴቪድ ጋዱ ብ31 ካልኢት ይስዕቦም። ጽባሕ ሻድሻይ መዛዘሚ መድረኽ ኣብ ኢብራ ጀሚሩ ኣብ ኢብራ ዝዛዘም ውድድር እዩ ዘሎ። ትፈልጡ ዶ ቅድሚ 21 ዓመት ዋይን ሩኒ ንፈለማ እዋን ፕሮፌሽናል ሸቶ ንኤቨርተን ኣመዝጊብላ። ፎርድ እታ ናይቲ እዋን መኪና ተዋህቦ ይኹን እምበር ገና ትሕቲ ዕድመ ስለ ዝነበረ ንኽጥቀመሉ ገለ መዓልትታት ክጽበህ ነበሮ። 18 ዓመት ምስ መልአ ብናቱ ኣዘራርባ ዋይን ኣብ ሙሉእቲ ምስ ኤቨርተን ዝፃወተሉ ዝነበረ ግዜ ሓንቲ መኪና ይዝውር ነይሩ። ኣብዚ እዋን ኣብ ጋራጁ ቤንትሊ፣ ኣስቶን ማርቲን፣ ኦዲ ኪው7፣ ሬንጅ ሮቨር፣ ቢኤምደብሊው 8 ብርግጽ ድማ ካበይ ከም ዝመፀ ንኽዝክር መታን ኩሉ ግዜ ምስ እዩ ዝሕዛ ሰማያዊት ፎርድ። ቸልሲ ክለበያ ፍራንክ ላምፓርድ ክሳብ መወዳእታ ዓመተ ስፖርት 2022-2023 ጊዜያዊ ኣሰልጣኒ ቸልሲ ኮይኑ ድሕሪ ምምዛዙ ኣብ ጋዜጣዊ መግለጺ ብዛዕባ ዝተፈላለዩ ጉዳያት ተዛሪቡ። ምስ ተመለስካ እንታይ ተሰሚዕካ? ንዓይ ቀሊል ውሳነ ነይሩ። ቸልሲ ክለበያ ካብ ቸልሲ ምስ ወጻእኩ ናብ ካልእ መንገዲ ከይደ ናብታ ክለብ ክምለስ ምስ ተሓተትኩ ግን ክሳብ መወዳእታ ናይዚ ዓመት ስፖርት ነታ ጋንታ ክሕዛ ከም ዝኽእል ኣሚነ ተመሊሰ። እዚ ዕድል ብምርካበይ ሕጉስ እየ። ነታ ክለብ ድማ ኣዝየ ዘመስግን። ብዛዕባ ጋንታ ልምምድ ስታድየምን ኣቀማምጣ ደገፍትን ጽቡቕ ርድኢት ኣለኒ። ዝከኣለኒ ክገብር እየ።
ዕላማኻ ብዝተኻእለ መጠን ርእሰ ተኣማንነት እታ ጋንታ ምዕባዩ ብዝተኻእለ መጠን ድማ ብዙሕ ፀወታታት ክንዕወት ንደሊ ዓበይቲ ፀወታታት ኣብ ቅድሜና ኣለዉ ግን ኣብ ተፃወትና ክንኣምን ኣለና ሎም ድማ ክነግሮም እየ ነቶም ሕጉሳት ዝኾኑ ኣዝየ የመስግኖም እቶም ዘይሕጉሳት ድማ ምፍላጥ ዘድልዮም ዝሕበኑላ ጋንታ ክህቦም ዝከኣለኒ ክገብር እየ ብዛዕባ ምስ ደገፍቲ ቸልሲ ዘለና ርክብ ብዙሕ ምዝራብ ኣየድልየንን ኩሉ ግዜ ዓበይቲ ኣድነቕቲ እዮም ንዘለዓለም ድማ ኣመስጋናይ እየ ክምለስ ኢልካ ሓሲብካ ትፈልዶ ኣብዚ ተቐያሪ ወንበር ኮይነ ክህሉ እየ ኢለ ሓሲበ ኣይፈልጥን ሓደ መዓልቲ ኣሰልጣኒ ቸልሲ ኮይነ ናብታ ክለብ ክምለስ ኢለ ሓሲበ ኣይፈልጥን ኣብ ኣእምሮይ ኣይነበረን እዚ ኣብ መስርሕ ዘሎ ስራሕ ኣይኮነን ንዝተፈላለየ ግዜ ሕጂ ኣብ ዘለኹ ዝከኣለኒ ኩሉ ክገብር እደሊ ኩነታት ሜሰን ማውንት ብዛዕባ እዚ ብዙሕ ዝፈልጦ የብለይን ሕጂ ናብዚ ዕላል ምእታው ጌጋዩ ዝመስለኒ ሜሰን ንዓይ ኩሉ ግዜ ንፉዕ ተፃዋታይ ነይሩ ሪስ ጀምስን ቶሚ ኣብርሃምን ቶመሪን ናብ ጽቡቕ ደረጃ ክበጽሑ ምርኣይ ጽቡቕ እዩ ሜሰን ከመይ ከም ዝኾነ ምርኣይ ኣለኒ ግን ሜሰን ኣብ ጋንታይ እንታይ ከም ዝውስኽ ይፈልጥ ከምኡ እውን ክጻወት ይደልየ ዝያዳ ድማ ከዘራርቦ ክፍትነ ኢሉ ኣብ 2020-2021 ዓመተ ምህረት ላምፓርድ ካብ ስራሕ ተባረሩ ቱሸል ተመዚዙ ቱሸል ናይ ፈለማ ፀወቱ ኣንጻር ወልቭስ ኣካይዱ ቸልሲ ቻምፒየንስ ሊግ ተዓዊታ ኣብ 2022-2023 ዓመተ ምህረት ቱሸል ካብ ስራሕ ተባረሩ ላምፓርድ ተመዚዙ ላምፓርድ ናይ ፈለማ ፀወቱ ኣንጻር ወልቭስ ክገብር እዩ ቸልሲ እውን ኣብ ቻምፒየንስ ሊግ ዘላ ስለዚ ታሪክ ይድገምዶ ይኸውን ሰመዚ ታክለብ ኣብ ዘውፅዎ መግለፂ ቀዋሚ ኣሰልጣኒ ክሳብ ዝረኽቡ ላምፓርድ ነታ ጋንታ ክካይዳ ምዃኖም ሓቢሮም ዝከኣለኒ ተራ ክፃወት ብድሕሪኡ እንታይ ከም ዝኾን ከዓ ንሪኦ ክብል እቲ ወዲ 44 ዓመት ናብታ ዝፈትዋ ክለቡ ምምላሱ ከም ዘሐጎሶ ተዛሪቡ ኣብ ዝሓለፈ ጥሪ ካብ ክለብ ኤቨርተን ዝተሰናበተ ላምፓርድ ካብ ጥሪ 2019 ክሳብ ሓምለ 2021 ኣሰልጣኒ ቸልሲ ኮይኑ ምንባሩ ይዝከር ፈለማ ፀወትኡ ድማ ኣብ ፕሪምየር ሊግ ካብ ሜዳ ቸልሲ ወፅኢ ኣንጻር ወልቭስ ክገጥም እዩ ቀፂሉ ድማ ረቡዕ ኣብ ቀዳማይ እግሪ ርብዒ ፍጻመ ቻምፒየንስ ሊግ ኣንጻር ሪያል ማድሪድ ሓያል ግጥም ክጽበዩ ጊዜያዊ ኣሰልጣኒ ዝነበረ ሮበርት ዲማቴዮ ንቸልሲ ኣብ ቻምፒየንስ ሊግ ክዕወት ክገብር ከሎ ላምፓርድ ኣብ ስታንፎርድ ብሪጅ ተፃዋታዩ ነይሩ ተመሳሳሊ ዓወት ክረክብ ዝኽእል እንተኮይኑ ምስተሓተተ ናተይ ውሳነ ኣይክኸውን ናብኡ ክዘልል ኣይደልን ክብል መሊሱ እዚ ሕቶ ብዙሕ ከም ዝሕተት ይርዳእኒ ዓይ እንታይ ክፉት እዩ እቲ ኣገዳሲ ነገር ኣብቲ ኣብ ኢደይ ዘሎ ስራሕ ምትኳር እዩ ቸልሲ ኣብዚ ዓመተ ውድድር ሓደስቲ ተፃወቲ ንምዕዳግ ልዕሊ 550 ሚልዮን ፓውንድ ወፃኢታት እኳ እንተገበረት ካብ ራብዓይ ደረጃ ብ14 ነጥቢ ድሒራ ኣብ መበል 11 ደረጃ ትርከብ ሽመት ላምፓርድ ዝፈለጡ ወነንቲ ቶድ ቦይልን በህዳድ ኤግባሊን ነታ ክለብን ደገፍታን ንዝተረፈ ዓመት ውድድር ንጹርን ርጉእን ውጥን ከነቕርብ ንደሊ ኢሎም ንነፍስና ኩሉ ናይ ዓወት ዕድል ክነባዩ ድሌትና ፍራንክ ድማ ኩሉቲ ናብ መዛዘሚ ክድርኽና ዝኽእል ባህርያት ኣለዎ ኣብ ዝሓለፈ ሰሙን ኣሰልጠንቲ ቸልሲ ግራሃም ፖተርን ናይ ሌስተር ሲቲ ብራንድ ሮጀርስን ኣብ ሓደ መዓልቲዮም ካብ ስርሖም ተሰጊጎም ኣቐዲማ እውን ቶተንሃም ክሪስታል ፓላስ ኤቨርተንን ኣስቶን ቪላን ዝርከበን 12 ክለባት ኣሰልጠንተን ኣሰናቢተን እየን ማንቸስተር ዩናይትድ ብማሕበር ኩዕሶ እግሪ 65,000 ፓውንድ ተቐፂዓ እታ ናይ ኦልድ ትራፎርድ ክለብ ዝሓለፈ ወርሒ ኣብ ርብዒ ፍጻመ ኤፍኤ ካፕ ኣንጻር ፉልሃም ኣብ ዘካየደቶ ፀወታ ተፃዋቲ ማንቸስተር ዩናይትድ ንዳኛ ክሪስ ካቫናግ ከቢቦም ዓዊሎም ብምዝራቦም ኣደዳ መቕፃዕቲ ኮይኖም ዘለው እታ ኩዕሶ ብሓደ ተፃዋታይ ፉልሃም ኣብ ቅላዕ መቕፃዕቲ ድሕሪ ምጥንካፋ ፍጹም ቅላዕ ተዋሂብዎም ናይቲ ዕለት ማእከላይ ዳኛ ነቲ ኩነታት ብቪድዮ ተሓጊዙ ምስ ረኣዮ ማለት ቪቫር ንዊልያም ብቐጥታ ቀይሕ ካርድ ብምሃብ ካብ ሜዳ ከም ዝስጎ ብምግባር ናፃ ቅላዕ ከም ዝሃቦ ዝዝከር እዩ 35 ዓመት ፈረንሳዊ ኣጥቃዒ ክለብ ሪያል ማድሪድ ካሪም ቤንዘማ ኣብ ናይ ኩዕሶ እግሪ ህይወቱ ንፈለማ እዋን ተኸታታሊ ሃትሪክ ኣመዝጊቡ እዚ ታሪክ ክፍጸም ከሎ ድማ ጾመ ረመዳን እንዳጾመ ከሎ እዩ ኣብ ዓመት 2019 ንመጽሔት ቮግ ኣብ ዝሃቦ መግለጺ እምነተይ መዓልታዊ ትኹረት ክህበኒ ሓጊዝኒ ኢሉ ሲነማ ሰመሬ ካብ ጊዜ ሓይልና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃረ ሲኔማ ሰመረ ኣብ ሲኔማ